ንመላእ ዓለም ዝቕነት ኣስታት 50,000 ኪሎ ሜትር ዝንውሓቱ ገመድ ኢንተርኔት ኣብ ከርሲ ባሕሪ ክዝርጋሕ ምዃኑ ወናኒ ፌስቡክ ዝኾነ ትካል ሜታ ኣፍሊጡ። እዚ ዎተር ዎርስ ፕሮጀክት ዝብል መጸውዒ ዝተዋህቦ ተበግሶ ንኣሜሪካ፣ ህንዲ፣ ደቡብ ኣፍሪቃ፣ ብራዚልን ካልኦት ዞባታት ዓለምን ዘራኽብ ኮይኑ፣ ኣብ ዓለም እቲ ዝነውሐ ኣብ ትሕቲ ባሕሪ ዝተዘርግሐ ገመድ ክኸውን ትጽቢት ይግበረሉ። እቲ ወናኒ ዋትሳፕ፣ ኢንስታግራም፣ ፌስቡክን ዝኾነ ትካል ኣብ ማሕበራዊ መራኸቢታት፣ ሰብ ሰርሖ ብልሒ፣ ከምኡውን ንዕኡ ዝድግፍ ትሕቲ ቅርጺ ንምስፋሕ እዩ ዝህቅን ዘሎ። እቲ ንሓሙሽተ ኣህጉራት ዘራኽብ መስመር ኣብ ኢንዱስትሪ መራኸቢታት መሪሕ ግደ ክጻወት ዝኽእል ምዃኑ እዩ እቲ ትካል ዝገልጽ። እዚ ፕሮጀክት እዚ ዝለዓለ ቁጠባዊ ምትሕግጋዝ ክህሉ ዝገብር፣ ዲጂታላዊ ተሳታፍነት ክሰፍሕ ዝሕግዝ፣ ከምኡውን ኣብቲ ዞባታት ዕድላት ቴክኖሎጂካዊ ምዕባለ ዝኸፍት እዩ ክብል ሜታ ኣብ ዘውፅኦ መግለጺ ገሊጹ ኣሎ። እዚ ገመዳት ኣብ ዓለም ዝነውሐ 24 ጽምዲ ፋይበር ዘለዎ ኮይኑ፣ ዝለዓለ ዓቕሚ ክህልዎ ምዃኑ እውን ተገሊጹ እዩ። ኣብ ትሕቲ ባሕሪ ዝዝርጋሕ ገመድ ዝተፈላለዩ ዲጂታላዊ ትሕተ ቅርጽታት ኣገልግሎት ዝህብ ኮይኑ፣ ብናህሪ ሓበሬታ ኣብ ዓለም ንምውንጫፍ ዝሕግዝ ብምዃኑ ድማ ኣገዳስነቱ እናዓበየ ዝኸይድ ዘሎ እዩ። ሓደ ብዙሕ ዝጥቀስ ሓበሬታ ከም ዘመልክቶ፣ ልዕሊ 95% መስመር ኢንተርኔት ዓለምና በቲ ኣብ ትሕቲ ባሕሪ ዝተዘርግሐ ገመዳት ከም ዝሓልፍ እዩ ዝሕብር። ካብዚ ኣብ መላእ ዓለምና ክዝርጋሕ መደብ ተታሒዙሉ ዘሎ ገመዳት፣ ክልተ ኣፍሪቃ ዝበሃል ብሜታ ከምኡ ድማ ብበዓል ኦሬንጅ፣ ቮዳፎንን ቻይና ሞባይልን ዝኣመሰሉ ኩባንያታት ዝድገፍ ኮይኑ፣ ንሰለስተ ኣህጉራት ዘራኽብን 45,000 ኪሎ ሜትር ዝበጽሕ ርሕቐትን ከም ዘለዎ እውን ተገሊጹ ኣሎ። ኣብ መላእ ዓለም ኢንተርኔት ኣብ ምዝርጋሕ ዝነጥፋ ዘለዋ ትካላት፣ ገመድ ኢንተርኔት ኣብ ምዝርጋሕ ዘይተኣደነ ገንዘብ እየን ዘውጽኣ ዘለዋ። ጉግል ኣብ 2024 ካብ ኣፍሪቃ ናብ ኣውስትራልያ ብትሕቲ ህንዳዊ ውቅያኖስ ገመድ ንምዝርጋሕን ነቲ ብትሕቲ ሰላማዊ ውቅያኖስ ዝሓልፍ ገመዳት ዝያዳ ንምድርዑን 1 ቢልዮን ዶላር ከም ዝሰልዐ ኣፍሊጡ ነይሩ እዩ። ኤርትራ ነቲ ናይ ቀደም ፕሬዚደንት ኢትዮጵያ ሙላቱ ተሸመ ኣብ ማዕከን ዜና ኣልጀዚራ ኣብ ቀርኒ ኣፍሪቃ ካልእ ግጭት ንምውጋድ ስጉምቲ ንምውሳድ ግዜኡ ሕጂ ብዝብል ኣርእስቲ ኣብ ልዕሊኣ ዝተፈላለየ ክስታት ዘቐመጠሉ ጽሑፍ ብዝምልከት ግብረ መልሲ ሂባ። ሚኒስትር ዜና ኤርትራ የማነ ገብረ መስቀል ነቲ ፕሬዚደንት ኢትዮጵያ ነበር ሙላቱ ተሸመ ዝዘርግሖ ጽሑፍ ኣመልኪቱ 10 ነጥብታት ዘጠቓለለ ግብረ መልሲ ሂቡ እዩ ዝርከብ። ነቲ ናይ ቀደም ፕሬዚደንት ኢትዮጵያ ሙላቱ ተሸመ ዝዘርግሖ ጽሑፍ ውግእ ንምፍጣር፣ ኣጀንዳ ንምሕባእን ምኽንያት ንምግባርን ዝዓለመ እዩ ክብሎ እንከሎ፣ ኣብ ቀዳማይ ነጥቡ ድማ እቲ ብ1998 ኣብ መንጎ ኤርትራን ኢትዮጵያን ዝተወልዐ ኲናት ህወሓት ዝመርሕዎ ስርዓት ኢትዮጵያ ልኡላዊ ግዝኣታት ኤርትራ ባድመ፣ ዓዲ ምሩግን ካልእ ቦታታትን ሓዊሱ ኣህጉራዊ ሕጊ ብዝጠሓሰ መልክዕ ልኡላዊ መሬት ኤርትራ ስለ ዝጎበጠ እዩ ተጀሚሩ ክብል እንከሎ፣ ድሕርቲ ብዙሕ ወጻኢታት ዝሓተተ ኲናት እውን ኢትዮጵያ ን20 ነዊሕ ዓመታት ንኣህጉራዊ ሕጊ ምጥሓስን ልኡላዊ ግዝኣት ኤርትራ ምሓዝን ቀጺላ እያ። ሙላቱ ተሸመ ኸኣ ኣብቲ ፕሬዚደንት ኢትዮጵያ ዝነበረሉ እዋን ካብ 2013 ክሳብ 2018 ዋላ እውን ስልጣኑ ስማዊ እንተነበረ፣ ንጥሕሰት ኣህጉራዊ ሕጊ ከምኡ ድማ ነቲ ዞባዊ ዘይምርግጋእ ዝፈጥር ናይ ስርዓት ለውጢ ዝብል ኣጀንዳታት መለስ የደግፍ ነይሩ እዩ። ኤርትራ ኣብ 2018 መንግስቲ ኣብይ ንውሳነ ኮሚሽን ዶብ ኤርትራን ኢትዮጵያን ናይ 2002 ሙሉእ ከም ዝተቐበሎ ከተግብሮ እውን ድልውነቱ ምስ ኣረጋገጸ፣ ኤርትራ ምስ ኢትዮጵያ ዝነበረ ዝምድናኣ ናብ ንቡር መሊሳቶ እያ። ነዊሕ ከይጸንሐ ግን ኢትዮጵያ ኣብ ክልል ትግራይ ኣብ ደማዊ ኲናት እያ ተሸይማ። ኤርትራ ነቶም ካብ ሰሜን እዝ ሃዲሞም ናብ መሬታ ዝኣተዉ ሰራዊት ኢትዮጵያ ጽቡቕ ኣቀባብላ እያ ገይራትሎም። ኣብቲ ኲናት ከኣ ህወሓት መደቡ ንኤርትራ እውን ዘጠቓለለ ነይሩ እዩ። ምስታፍ ኤርትራ ኣብቲ ኲናት ከኣ በቲ ዝተፈጥረ ኩነታት ዝተገደደን መንግስቲ ኢትዮጵያ ብዘቕረቦ ጠለብን እዩ ነይሩ። ዝሕፍርን ዘይሕልናውን ተግባራት ብድሕሪት ምውጋእ ገዲፍና ግን መንግስቲ ኢትዮጵያን ትካላት ምክልኻሉን ብወግዒ ንህዝብን መንግስትን ኤርትራ ነቲ ኣብ ጸልማት መዓልታት ዝገበረሎም ደገፍ ኣመስጊኖም እዮም። ብዛዕባ ስምምዕ ፕሪቶርያ ድማ፣ ስምምዕ ፕሪቶርያ ውሽጣዊ ጉዳይ ኢትዮጵያ እዩ፣ ኤርትራ ኣብዚ ጉዳይ ተገዳስነት የብላን ድሕሪ ምባል፣ ኣብዚ እዋን ኤርትራ ሰራዊታ ኣብቲ ብዓለም ለኻዊ ሕግታት ዝተፈልጠላ ዶባታ እኳ እንተሎ፣ ብገለ ወገናት ግን ኣብ ዘይመሬቱ ከም ዘሎ ገይሩ ይግለጽ ከም ዘሎን እዚ ድማ ካብ ሓቂ ዝረሓቐን እዩ እውን ክብል እንከሎ፣ ኣብ ርእሲ እዚ ድማ መንግስቲ ፈደራል ኣብዚ ዝሓለፈ ቀረባ እዋናት በቲ ወደባትን ኣፍደገ ባሕርን ብሕጋዊ ወይ ወተሃደራዊ መንገዲ ንምውናን ኣጀንድኡ ዝተደፋፍአ ኣንጻር ኤርትራ ዝቐንዐ ጽዑቕን ዘይርትዓውን ዘመተ የካይድ እዩ ዘሎ። ኢትዮጵያ ምስ ሶማሊላንድ ዘካየደቶ ዘይግሉጽ ስምምዕነት ዘበገሶ ዕግርግርን ጭንቀትን ካልእ ባእታ ዞባዊ ወጥሪ ኮይኑ ይቕጽል ኣሎ። ብተወሳኺ እውን ኢትዮጵያ ኣብ ክልል ኣምሓራ ኣብ ካልእ ሕሱም ውሽጣዊ ኲናት እያ ተሸይማ ዘላ። ብሓጺሩ ድማ ኢትዮጵያ ጸገማታ ኣብ ክንዲ ንኤርትራ ተመኽንየሉ ካብ ውሽጣ ዝብገስ እዩ ብምባል የማነ ገብረ መስቀል ብመንገዲ ዕላዊ ናይ ማሕበራዊ ገጻት ኢንተርኔት ሕሳቡ ግብረ መልሲ ሂቡ እዩ ዝርከብ። ኣብዚ ግብረ መልሱ የማነ ገብረ መስቀል ኣብ ሓምሻይ ነጥቢ ኣቐሚጥዎ ኣብ ዘሎ ዘሎ ጽሑፍ ንናይ ኢትዮጵያ ተግባራት ዘሕፍርን ሕልናዊ ዘይኮነን ብድሕሪት ናይ ምውጋእ ተግባራት እዩ ብምባል ንኤርትራ ኢትዮጵያ ከም ዝጠለመታ ዘስምዕ ግብረ መልሲ ሂቡ ዝርከብ። ኣብዚ ጽሑፍ እውን የማነ ገብረ መስቀል ሰራዊት ኤርትራ ኣብ ኲናት ትግራይ ምስታፎም ብጻውዒት መንግስቲ ፈደራል ኢትዮጵያ ከም ዝነበረ፣ መንግስቲ ኢትዮጵያ ከምኡ ድማ ናይ ምክልኻል ትካላቱ ብዕሊ ከም ዘመስገንዋ እውን ጠቒሱ እዩ። ቀዳማይ ሚኒስተር ኢትዮጵያ ኣብይ ኣሕመድ ብምኽንያት መበል 50 ዓመት ህወሓት ብረታዊ ቃልሲ ዝጀመረሉ በዓል 11 ለካቲት ኣመልኪቱ ንመላእ ህዝቢ ትግራይ እንኳዕ ንበዓል 11 ለካቲት ኣብጽሓኩም ብዝብል ኣርእስቲ ሰዲድዎ ኣብ ዘሎ ናይ እንቋዕ ኣብጽሓኩም መልእኽቲ፣ ሕጂ እውን ደጊሙ ዘሎ ኣፈላላያት ብዘተን ምርድዳእን ክፍትሕን ጻውዒት ኣቕሪቡ። ቀዳማይ ሚኒስተር ኢትዮጵያ ኣብይ ኣሕመድ ኣብቲ ሰዲድዎ ዘሎ ናይ እንቋዕ ኣብቅዓኩም መልእኽቲ፣ ህዝቢ ትግራይ ኣብ መላእ ሃገር ተዘርጊሑ ዝነበረ ጭቆናን ዘይምዕሩይን ስርዓት ክእለየሉ ዝኽእል መድረኽ እሂን ምሂን ወይ ሕጋዊ መስርሕ ኣብ ዘይነበረሉ እዋን ዝነበሮ መማረጺ ጎና ጎኒ ምስ ካልኦት መሓዙት ህዝብታት ኢትዮጵያ ብስሩዕን ብዝተወሃሃደን መንገዲ ብሓይሊ ብረት ናብ ቃልስን ማዕርነት ዴሞክራስን ክለዓል ኣድላዪ ገይሩ ብምውሳድ ለካቲት 11 ብረት ኣልዒሉ ቃልሲ ጀሚሩ። ብመሰረቱ ጎንጻዊ መንገድን ብረታዊ ተጋድሎን ዝድገፍ እኳ እንተዘይኮነ፣ ኣብቲ እዋን ዝነበረ ፖለቲካውን ሕጋውን ኩነታትን ብረት ከልዕል ከም ዘለዎ ኣሚኑ ምብጋሱ ግድን ነይሩ። እንተኾነ ለካቲት 11 ዝተወልዐ ፖለቲካውን ጎንጻውን ቃልሲ ካብ መብዛሕትኦም ቅድሚ ሕጂ ዝነበሩ ጎንጻውን ፖለቲካውን ቃልስታት ዝፍለየሉ ባህሪ ኣለዎ። ንሱ ድማ ድሕሪ ዓወት ዴሞክራሲያዊ ስርዓት ምትካል ብደረጃ ሃገር ኮነ ከም ብሄር ዝፍጠር ኣፈላላያት ብፖለቲካዊ መንገዲ እሂን ምሂን ብምባል ብሕጊ ዝካየደሉ ኣገባብ ምፍጣር እዩ። ከምኡ እውን መመሊስና ብረት ነልዕለሉ ኣገባብ ሓንሳእን ንሓዋሩን ከብቅዕ ምግባር ይርከቦ። ስለ ዝኾነ ፍርያት ለካቲት 11 ዝኾነ ኣፈላላያት ብብረት ዘይኮነ መጀመርታ ብልዝብን እንተገደደ ግና ብሕጋዊ መንገዲ መዕለቢ እንገብረሉ ኣገባብ ኣብ ስራሕ ምውዓል ክብርታት ለካቲት 11 ምዃኑ ደጊምካ ምግንዛብ የድሊ ኢሉ። ኣብይ ኣሕመድ ኣብ መልእኽቱ ነቲ ኣብዚ ዝሓለፈ ቀረባ ዓመታት ዘጋጠመ ቅርሕንቲ ንምፍታሕ ዝተኸተልናዮ ጎንጻዊ ኣገባብ ካብቶም ዕላማታት ለካቲት ዝወጸ ምንባሩ ግልጺ ክኸውን እንከሎ፣ ድሕሪ ከቢድ ዋጋ ምኽፋል ናብ ልዝብ ምምላስና ግን ዝነኣድ ስጉምቲ እዩ። ይኹን እምበር ሕጂ እውን እንተኾነ ፖለቲካዊ ኣፈላላያት ብብረት ናይ ምፍታሕ ድሌታት ውጥም ቅልቅል ምባሎም ኣይተረፈን ኢሉ። ኣብይ ኣብ መወዳእታ ኣብ መልእኽቱ ኣብዚ እዋን ምስዚ ኩሉ ጸገማቱን ጉድለታቱን ፖለቲካዊ ኣፈላላያትና ብልዝብን ምርድዳእን እንፈትሓሉ ድሌት ከምኡ እውን ሕጋውን ትካላውን መስርሕ ምዝርጋሕና ኣብ ግምት ክነእቱ ይግባእ። ካብኡ ሓሊፉ ዝኸፈልናዮ ረዚን ዋጋ ይኣክል ብምባልን ከምቲ እቲ ዝሓለፈ ዝሓለፈ ጸሓፍ ናይ ዝተረፈ ዝበሃል ሕሉፍ ጌጋታትና ኣሪምና ብደረጃ ክልል ዝተጀመረ መድረኽ እሂን ምሂን ሓይሉ ክቕጽልን ብደረጃ ሃገር ዘለና ኣፈላላይ ብቕልጡፍ የዕሪና ተፈናቐልቲ ናብ መረበቶም ክምለሱ፣ ዝተኣጓጎለ ስልጣንን ልምዓትን ክሕይል፣ ቁጠባዊ ሕውየትን ማሕበራዊ ምርግጋእን ክረጋገጽ፣ ብህዝቢ ዝምረጽ መንግስቲ ክትከልን ሰላምን ፍትሕን ክሰፍንን ዘኽእል ኩነታት ክፍጠር ካብ ልቢ ክንሰርሕ ብዕሊ ይጽውዕ ኢሉ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።